ተከታተልቲ መደባትና ዘለኩም ሰላም እንደና ቆረን እንዳተመነናልኩም ለመድማናኹም የዛናገን የሳቅን ዝበልና መደብ ሕዝናልኩም መጽናልና ቅድሚው እዛ ቻነልና ሐሳብ ሕጂ ብርቱካን ቲቪ እንዳተባለት ክጽዋዕ ጸኒሓ አጋጣሚ እቲ ብርቱካን ቲቪ እቲ ብርቱካን ዝብል ሓደ ትሰብ ንመሓዙ ቁርብ ደሸግር ኮይኑ ረኺበዮ ካልኣይ ከዓ ቋንቋ ናይ ኣደብተይ ምዃኑ ሳግላ ቲቪ ኢልና ኣለና። ስለዚ ርሕስቲ ትኽነልኩም በሉና ተኸታተልቲ ሳግላ ቲቪ ማለት እዩ። ናይ ሎም መዓልቲ መስሓቂ ሒዘልኩም መፅእ ዘለኹ ዕላል እዩ። ዋና ነገሩ ኣብዚ ዘሎ እቲ ሰብ ማለት እዩ ኣብዚ ዓደሎ ገሬ ይበሃል ዓርከ እዩ። ኣብ ውትድርና ምስ ከደስ ኣብቲ ዝነበሮ ጋንታ ብጣዕሚ ኣሸጋሪ ዓይነት ሰብ እዩ ነይሩ። ነቶም መራሕቱ ኣይእዘዞም እዩ ነይሩ። ኮታ ኩሉ ግዜ ኣንጻር እዩ ነይሩ። ወርዲ ሓሉ ትብሎ ድክስ ንዓ በዚ ውፈር ትብሎ በቃ ማራፍያካ ዓይነት እዩ ነይሩ። ፅላኣት እዩ ነይሩ ኣብቲ ውትድርና እምበር ኣብ ካልእ ውልቃዊ ስርሑ ንፉዕ እዩ ነይሩ። ሕጂ ምስ ኣሸገሮም መቕፃዕቲ በዚሕዎ ገለመለ ሓንሳብ ደሞ ዝቆርፀሉ ሓንሳብ የንፋሕኽዎ ገለመለ ምስ በርትዖ በቃ ምቁፃር ምሳኣንዎ እዚ ሰብዚ ኣዝዩ ብርቱዕ ነይሩ። ኣብቲ ላዕሊ ኮሮኔል ዘለዎ ቦታ ኣብቲ እንዳ ብርጌድ ማለት እዩ እዚ ናብ ኮሮኔል ስደድዎ እዚ ኮሮኔል ባዕሉ ሳንሱላኹም ስለ እዩ ስደድዎ ናብኡ ነ የበልዎ ካብዚ ኣርሕቁልና ገለመለ ኢሎም ናብኡ ሰድዎ ማለት እዩ። ኣብኡ ምስ ከደ እጂ ኮሮኔል ነታ ኣብኡ ዘላ ነቶም ክፍልታት ፈጥፈጥ ይደብሎም በቃ እሱ ክመፁ ከሎ ሓፍ ኢሎም ድሕልፎ ሕጂ ኮፍ ኢሎም ፅኒሖም ሕልፍ ምፅ ምስ በለት ኮሮኔል ሲ ምስቲ ጋሻ ማለት እዩ ምስቲ ገሬ ኩሎም ሲ ሸቆጥቆጥቆጥቆጥ ኢሎም ሕጂ እሱ ከዓ ገሪምዎ እንታይኩም ዳታ ብዝዳ እንታይኩም ከምዚ ገርኩም ፈሪኹም ገለመለ ኢልዎም ገሪምዎ ዓርከ ፈለጥካና ኣለካ ስኻ ጋሻ ኢኻ እዚ ኮሮኔል እዩ እዚ ብጣዕሚ እዩ ኣብዚ ከምዚ ኢልካ ተኣኪብካ ክትዕልል ገለመለ ኣይፈትን እዩ ኣነ ትገርሚ ንዘሎ እንታይ ኹም ደቂ ትሽዓተ ወርሒ እንሆም ንኩሎም ስለምንታይ ኹም ትኩሉ ሰብ ወዲ ትሽዓተ ወርሒ እንዲገለመለ ኢልዎ እዋይ ንሓን ወዲ ትሽዓተ ወርሒ ድዩ ዋላ ወዲ ዓመት ንፈቱ ጉዳይ ይብላ ናብዛ ገዛ እዚኣ ግን ከም ትበሃል ምሳና ኣይሰርሕኒ ኢሎ ሞ ብዝኾነ እዚኦም ወክሊክ ዝበሃሉ ኣለዉ ውሽጢ ውሽጢ ደብፅሑ እሶም የብፅሕሉ ኮሮኔል ሰምዕ ብጣዕሚ በቃ ጨካ ንስኻ ክንትገለ እዩ ዝኸውሉ ኢዱ ንሓስክታ ገለመለ ኢልዎ ያኣቱ ናብቲ ገዛ ኮፈል ኮፍ ታዲያ ኹን ከዓ ኣድማ ትገብር ዘለካ ገለመለ ኢልዎ ኮሮኔል ና ድማ ይገብርኩም ስቕል ኣይትመልስ ኣለይ ሞትሓተና እኒኻ ዘላ ስቕል ሱቕ ታዲያ ኹን ከዓ ኣድማ ትገብር ዘለካ ሱቕ ናኸ እንዴ ሱቕ ኣተ ናኸን እንታ ኮረኔል ምሻ ኣይትመልስ ኣለይ ልቃኒ መለስ ኣለይ ቀልጥፈጂ ስለምንታይ ኣድማ ኢልካ ተዛሪብካ ኣድማ ኢለ ኳ ይኹን ተዛሪበ ኣድማ እምበር ኩሎም ደቂ ትሽዓተ ወርሒ ማይ ትፍርዎም ደኢልካ ዶ ኣይበልካን ሙዚኣ ኣድማ ደይኮነታኮረ እዚኣ እኮ ኣነስ ንክደፍሩ ኢለ ኮ እንታይ ክገብሩ እዮም ክደፍሩ ንዓና ክባኣሱና ኣንፃርና ክትሕይ እዚ ድማ ሸለል ኢልካ ዝሕለፍ ኣይኮነን ናይ ወርሒ ዶ መስቀ ቁርጨልካ ኣለዎ እንታኮረ እዛ ዘይጠቅም ዘረበ ተዛሪብናስ ናይ ወርሒ ዶ መስ እቆርጠልካዎ ስቕበል ተጠቅቕ ምስ በሎ ይጥንቀቕ ሰሚዕኻ ናይ ክልተ ወርሑ ደምስ ተቆርጨ ኣለኹ ስቕ ክንደይ ከማኻ ዝመሰሉ ሰባት ኣፅረ ንዓኻ ውን ከፅረከ ስቕ ብስብስ ስቕ መልስ ኣለ ኣንታ ኣብተጠንቀቕ ዲና ዘለና እንታይ ነገረካ ተኩረደ ዕርፍ ይዕርፍ ሰሚዕኻ ኣለኻ ካብ ሕጅኒ እንዮ ደቂ ትሽዓተ ወርሒዶ ደቂ ርባዕተ ወርሒዶ ዝበሃል ነገር የለን ሕራይ ኪዱ ዛዕጂ ይወፅእ ግናሓል ተገማግምና ኣለና ንዓስክዳ እስኻ ታራስ ንዓይ ክትግምግመኒ ኣንታ ቆረ ምግምጋብ እኮ ሓላፍ ንታራና የድልዩን ስቕበል መደናገሪ ኣጣማምጡ ብጣዕሚ ይዘፍረ ስማዕ እስኪ ቀዳማይ ጌጋኻ ወዲ ትሽዓተ ወርሒ ኢልካ ዘረፅኒሓስ መመልሽካ ካ ንዓይ ክትግምግመኒ እንታይ ቁረደ እንታ ወደይ ኩሉ ሰብ ምሽ ወዲ ትሽዓተ ወርሒ ስቕበል ወዲ ትሽዓተ ወርሒ ኮረኔል ዝበለካ ሰብ ኣሎ ድዩ ዋ ኮረነ እመስማ ዲኻ ገበለ ኢልካ ኣመዝጊብካ ዮ እንታይ ኢሉ ይብለኩም
ጀነራሉን ናቱያ ሓደ ግዜ ኣብ ጀርመን ምስ መፀ ሲ ካብዚ ጀርመን ወፃኢ መርዓ ተዓዲሙ ይኸይድ ኣነ ውን ናብቲ መርዓ ተዓዲመ የ ነረ ኣጋጣሚ ግን ኣይደዓመንን ስራሕ ስለዝነበረኒ ኣይከይድ ነገር መለለዮ እምበር ብሓንሳብ ባ ንኸይታዊ ክንዕልል ክንሓድር ከለየኒ ነይሩ ብዝኾነ ምስከትካ ትድውለለይ ኣነ ከዓ ርሑ ስጋ ማ ይግበረልኩም እብሎም ኢሉ ብከምዚ ተሰማሚዕና ይኸይድ ካብዚ ናብኡ ምስከደ ገሪ ዓርከይ ካልእ ነገር እዩ ኮይኑ ፀኒሕዎ ኣብቲ መርዓ ቤተሰብ እዮም ኮታ ንዕ 6-7 ድ ገለ ብሎ ነይሩ ወለዶ ቆፂርካ እያ ቤተሰብ ትኮኖታ መርዓት ኣብኡ እጂ መግቢ ምስ በልዑ ኣብያቲ ገይሮም ሓንቲ ታይታ ኣይወሲደ እዩ ዝብል ንሱ እኳ ንደ ንደ ከምዝበለ ንደ ሓንቲ ታይታ ኣይወሲደ ብል ነይሩ ሓንቲ ታይታ ፀብሒ ገይሩ በሊዕዋ ድሕሪኡ ምስ በልሐ ሓደ ዓብ ዝኾነ ማለት እዩ ቤተሰቦም ፀዊዑ በቃ መንዖ ንሕና ቤተሰብ ስለዝኮና እ እዛ ቆልዓ ከዓ ሓብትና ከነግዝም ኣለና ስለዚ ከምቶም ጋኖት ኣይኮና ንሕና 10-20 ነመዝግብ ማነብ ሰብ ከ200 ወይ ከ 100 ክህባሉ ገለመለ ይብልዎም እሱ ከዓ ገንዘብ ኣይነበሩን ኣጋጣሚ 200 ሮ ነረኖ ሓንቲ 100 ሮ ከይድላ ብኣይስ ገይሩ ከይድላ ሓንቲ ከዓ ክመለሰላ ይሻይ ዝበሃል ከማ ናይ ሰተይና ኣብ መንገዲ ዓቕሉ ፅብብ ግን ኖኖ ኢሉ ክቃወም ስለዘይደለ ስቁ ኢሉ ቅሒምዋ ናብቲ ውሽጢ ዳስያቱ ዓቕሉ ፅብብ ኣነ ሽዑ ይትብለሉ ኣራክበ ነስቃዓር ከይርሑ ስጋማ ክብሎም ገደመለ ኢለዮ በቃ ምላዓል ኣብኒ ወዲ ብወይ ሰዲደሉ ምምላስ ኣብኒ ይርዮ ጥራይ ድሓን ድሓን ኣይጠዕመመና ኣሎ ማለት እዩ ድሓን ድሓር ክትብለለ ኢለ ኮፍ ኢለ ይፅበዮ ድሕሪ ወዲ መህደሚ ጥራይ ድርኢ ዘሎ በቃ ቤን ቤን ሲ መሊቆ ክወፅእ መውፅእ ባሃልካ የላ እታ ገዛ ተካለ መእተዊታ ሓንቲያ መውፅኢታ ሓንቲያ እቲ ፀሓፈካ ኣብጣፍ ደገም ገይሮም ዒንትካ ክፍርማዕት ኢሉ ቤን ክወፅእ ኦሮማይ ድሃበኒ ኢሉ ታ 100 ሮ መዝጊብዋ ይወፅእ ምስ ወፀ ሽዑ ኣጋጣሚ ምዝግብ ኢልዋ ምስ ወፀ ይድውለሎ ሽዑ የለኒ ዋኣንታ እንታይ ታ ቴሌፎን ምላዓላኒ ሃበ ንባ ርሑስ ጋማ ግበረልኩም ክብሎም ገለበለል ኛበሎም ነዚኦም ከዓ ርሑስ ጋማ ግበረልኩም ርኩስ ጋማ ኣባታ ይግበረሎም ይብለኒ እይታ እንተኹም ገዳ ነውሪ እንዲ እታ ገሪ ሃርከይ ካባካተይ ፅበዮ ዘረባ ትዘረብ ገለመለ ኣይፈለጥካ ብናርገይ ማ እዚኦም ሰብ ኣይኮነን እዚኦም ሓንቲ ጣይታ ኣለኽኢሉ ከይብለ ቢበምናስ ንጠለሚ ተቅሸሸጥዋሎ ንጠለሚ ተቅሸሸጥዋ ኢሎ